ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ግዜ ሙቐት ክኸውን እንከሎ ምስ ስድራኻ ምስ ቆልዑት እንከለኻ ሓጺር ስረ እንተ ደኣ ተኸዲንካ፣ ሰለፍካ እንተ ደኣ ተቐሊዑስ፣ ሃል ኣልፈኺዝ ዓውራ፣ ሰለፍ ምቕላዕ ስኒ ካብ ዓውራ ድዩ ዝብል ሕቶ ኣሎ። ጠብዓን፣ እዚ መስኣላ እዚ፣ ኣብ ዑለማ ኺላፍ ኣለዎ። فمن أهل العلم من يرى أن الفخذ ليس بعورة بالنسبة للرجل። ወዲ ተባዕታይ፣ ሰለፉ ዓውራ ኣይኮነን ዝብሉ ኣለዉ ማለት እዮም። لذلك ዓውራ ስለ ዘይኮነ ዋጅብ እዩ፣ ግዴታኻ እዩ ኣይንብሎን ኢና። ንዓም ወላ እኮ፣ ኩላ ግዜ መስቱር ክትከውን እቲ ዝበለጸ ተኾይነ፣ ላኪን ዋጅብ እዩ ኣይንብሎን ይብሉ። ومنهم من يرى أن الفخذ عورة። ገለ ዑለማ ድማኒ ላ ዓውራ እዩ፣ ካብ ሱራ፣ ካብ ሕምብርትኻ ክሳብ ብርክኻ ደሎ ዓውራ እዩ ዝብሉ እውን ኣለዉ። ولذلك ኢማም ኣልቡኻሪ ረሕመቱላሂ ዓለይሂ ሓዲስ ኣነስ፣ ያዕኒ እንክሻፍ ፈኽዝ ነቢይ ሰለላሁ ዓለይሂ ወሰለም ኣስነድ ይብሉ። እንታይ ማለት እዩ? ሓዲስ ኣሎ ናይ ሰይድና ኣነስ ንረሱል ዓለይሂ ሰላቱ ወሰላም ሰለፎም ርእየዮም ዝበለ ማለት እዩ። ከምኡ እውን ካሊእ ሓዲስ እውን ኣሎ። ነቢ ዓለይሂ ሰላቱ ወሰላም ኣብ ገዝኦም እንከለዉ ይብላ ስትና ዓኢሻ፣ ሰለፎም ቅልዕ ኢሉ ነይሩ። ሰይድና ኣቡበከር መጺኡ ምስኡ እንዳዕለሉ የዕልሉ ነይሮም። እሞ ከምኡ ኢሎም ከለዉ ነቢ ዓለይሂ ሰላቱ ወሰላም፣ ብድሕሪኡ ሰይድና ዑመር እብን ኣልኸጣብ እውን መጺኡ ምስኡ ኣዕሊሎም። ብድሕሪኡ ሰይድና ዑስማን ረዲየላሁ ዓንሁማ ጀሚዓን ምስ መጹ ነቢ ዓለይሂ ሰላቱ ወሰላም ሸፊኖሞ። ፈስትና ዓኢሻ ሓቲታቶም፣ ያ ረሱሉላህ፣ እንታይ ደኣ ዑስማን ምስ መጸ ከምዚ ጌርኩም ምስ በለቶም፣ ኣላ ኣስተሒ መን ተስተሒ ምንሁ ልመላኢካ ኢሎም። መላኢካ ከይተረፉ ካብ ዑስማን እብኒ ዓፋን ሓያእ ዝገብሩ ኣነኸ ካብኡ ዶ ሓያእ ኣይገብርን ኢሎም። እዚ ኣሓዲስ እዚ ኩሉ ኣስነድ እዩ፣ ብማዕና ሰሒሕ እዩ። ኢዘን ዓውራ ተዝኸውን ነይሩ ነቢ ዓለይሂ ሰላቱ ወሰላም ኣይምቐልዕዎን ነይሮም። ላኪን ይብሉ ኢማም ኣልቡኻሪ ሓዲስ ጅርሁድ ኣሕወጥ ይብሉ። ንሱ እቲ ሓዲስ እንታይ እዩ? ኢነ ልፈኺዘ ዓውራ ዝብል ኣሎ። ሰለፍካ ዓውራ እዩ። ሚነል ዓውራ ድማ ዝብል ኣሎ፣ ካብ ዓውራ እዩ ዝብል ኣሎ። ስለዚ ኣሕወጥ እዩ፣ ብኡ ክትከይድ እቲ ዝበለጸ እዩ። ላኪን ከም ዋጅብ፣ ዋጅብ ክሽፈን ኣለዎ ወይ ድማ ንዘንብ ጌርካ እውን ኣይበሃልን እዩ ማለት እዩ። ምኽንያቱ፣ ዓውራ ነይሩ ተዝኸውን ነቢ ዓለይሂ ሰላቱ ወሰላም፣ ከሽፍ ኣይምገበሩን ነይሮም ይብሉ። ላኪን ኣሓዲስ ኣሎ፣ ይቀዊ ባዕዱሁ ባዕድ ይብሉ። ብዙሕ ኣሓዲስ ኣሎ። ላ ተክሽፍ ፈኽዘክ ድብል እውን ኣሎ። ሰለፍካ ኣይተቕልዓዮ፣ ወላ ተንዙር ኢላ ፈኽዚ ሓይን ወላ መይት፣ ንምዉት ይኹን ብህይወቱ ዘሎ ይኹን፣ ኣይትርኣይ ፈኽዝ ናቱ ወይ ሰለፉ ዝብል ኣሎ ማለት እዩ። ኢዘን፣ እሕትያጠን ኣልኣሕወጥ ነዓም፣ መስቱር ተኾንካ እቲ ዝበለጸ ማለት እዩ። ጠብዓን ኣብ ሰላት ክኸውን ከሎ ኣልፈኽዝ ዓውራ እዩ። እዚ ኩሉ እዚ ዝበልናዮ ግን ንደቂ ተባዕትዮ ዝምልከት እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ውዱእ ገይረ ኣብ ካልሰይ ድማ ደሪዘ፣ ሊኣኑ ምስ ጠሃራ ከለኹ ለቢሰያ ስለ ዝነበርኩ። እንተኾነ ግን ኣብ ሰላት ክኣቱ እንከለኹ ነታ ካልሲ ኣውፂኤያ። ኣውፂኤ ስለ ዝሰገድኩስ እታ ሰላት ከመይ እያ ዝብል ሕቶ ኣሎ። ጠብዓን ዑለማ እንታይ ይብሉ? ኸልዕ ልመምሱሕ ሀል ዩብጢል ልውዱእ? ንሓደ ድደረዝካዮ ኣብ ጀውረብ፣ ኣብ ካልስኻ ይኹን ወይ ኣብ ኹፍ መስሕ ጌርካ ኔርካ፣ ውዱእ ክትገብር እንከለኻ፣ ክትሰግድ እንከለኻ እንተ ደኣ ኣውፂእካዮ፣ እቲ ውዱእካ ይበጥል ድዩ ንዝብል፣ ላ ኣይበጥልን ይብሉ። إذا خلع الخف أو الجورب بعد أن مسح عليهما فلا تبطل طهارته። ጠሃራኻ በጢሉ ኣይበሃልን እዩ። ኣውፂእዎ እንከሎ ክሰግድ ይኽእል እዩ። على القول الراجح من أقوال أهل العلم። ምኽንያቱ፣ ሓዲስ ኣሎ في مصنف عبد الرزاق፣ ሓዲስ ዓሊ ብኒ ኣቢ ጣልብ ረዲየላሁ ዓንሁ፣ እንታይ ይብል ሓደ ካብቶም ሰሓባ፣ ረኣይቱ ዓልየን ባለ ቃኢመን፣ ንሰይድና ዓሊ ደው ኢሎም ክሸኑ ርእየዮም ይብል። ሓታ ኣርቃ ثم ተወضእ፣ ብድሕሪኡ ድማኒ ከይዶም ውዱእ ገይሮም። ወመሰሐ ዓላ ናዕለይሂ፣ ኣብ ጫማኦም ድማኒ ደሪዞም። ثم دخل المسجد፣ ንመስጊድ ኣትዮም፣ فخلع نعليه፣ መስጊድ ክኣትዉ ከለዉ ጫማኦም ኣውፅኦሞ፣ فجعلهما في كمه ثم صلى፣ ብድሕሪኡ ጫማኦም ኣውፅኦም ድማ ሰጊዶም ዝብል ኣሎ። ኢዘን ምውፃእካ ነታ ውዱእ ኣየብጥላን እዩ። ላኪን እንተ ደኣ ብድሕሪኡ ከለቢስካያ ኣብኡ መስሕ ክትገብር ትኽእል ዶ ኣይትኽእልን ዝብል ካልእ ኣቕዋል ናይ ኣህልል ዕልም ኣሎ ማለት እዩ። ስለዚ ኣብ ካልሲ ደሪዝካ ኣብኡ ግዜ ውዱእ ማለት እዩ፣ መስጊድ ክትኣቱ ከለኻ እታ ካልስኻ እንተ ደኣ ኣውፂኻያ እታ ውዱእካ ኣይትበጥልን እያ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ኢማም እንዳስገደና እንከሎ ንሕና ድማ ንዕኡ ተኸቲልና እንዳሰገድና ኣብ ስጁድ ኣሎ እንዳበልና ነዊሕ ጸኒሑ፣ ብድሕሪኡ ንሱ ግን ተሲኡ ካብታ ስጁድ ተሕያቱ ወዲኡ ሰላሙ ዓለይኩም ምስ በለ ከም ዝወድአ ፈሊጥና። እሞ እታ ሰላትና ከመይ እያ ዝብል ሕቶ ኣሎ። ኣብዚኣ ክትፍለጥ ዘለዋ ክልተ ነገር ኣሎ። ንሱ ድማኒ ተኸሉፍ ሊዑዙር ድብል ኣሎ፣ ወተኸሉፍ ሊገይሪ ዑዙር። ምስ ኢማም እንዳሰገድካ እንከለኻ ተኸቲልካዮ ካብ ኢማም ክድንጉ ሓራም ዝኾነሉ ኣሎ። ሓደ ሓደ እዋን ድማ ዑዙር ድኸውን ኣሎ ማለት እዩ። ሓራም ያዕኒ ንሱ ኣብ ስጁድ በጺሑ ካብ ስጁድ ተመሊሱ ንስኻ ስጁድ ከይገበርካ ክትጸንሕ ከለኻ ሓታ እውን ሰላትካ እውን ይበጥል እዩ ዝብሉ ዑለማ ኣለዉ ማለት እዮም። ኢዘን ብደይ ዑዙር ካብቲ ኢማም ትሰግዶ ዘለኻ ክትድንጉ ኣይፍቀድን እዩ። ላኪን ሊዑዙር እንተ ደኣ ኮይኑ ብማይክሮፎን ትሰምዖ ነርካ፣ እቲ ማይክሮፎን እንተ ደኣ ኣቋሪጹ ግን እዚ ዑዙር ስለ ዝኾነ أن يكون لعذر فإنه يأتي بما تخلف به። እንተ ደኣ ብዑዙር ኮይኑ እታ ሓሊፋትካ ደላ ርኩዕ ገይሩ ካብ ርኩዕ ተመሊሱ ብድሕሪኡ እንተ ደኣ ፈሊጥካ ወይ እውን ዘንጊዕካ ጸኒሕካ ብዘይምፍላጥ ርኩዕ ገይሩ ከም ዝተመለሰ እንተ ደኣ ፈሊጥካ ተቓላጢፍካ እታ ርኩዕ ኣምጺእካ ከምኡ ተሲእካ ነቲ ኢማም ክትክተሎ እዩ ዘለካ ማለት እዩ። ከምኡ ዑለማ እንታይ ይብሉ? رجل يصلي مع الإمام፣ ሓደ ሰብ ምስ ኢማም እንዳሰገደ ከሎ والإمام ركع፣ ኢማም ርኩዕ ገይሩ ካብ ርኩዕ ተመሊሱ፣ ከምኡ ድማ ስጁድ ገይሩ ካብ ስጁድ ተመሊሱ ካልኣይቲ ስጁድ ገይሩ ምስ ተሰአ ደው ምስ በለ ፈሊጥካ ማለት እዩ። ብዝኾነ ምኽንያት ወይ ማይክሮፎን ተቋሪጹ ይጸንሕ። ሕጂ እምበኣሪ ረክዓ ካምል ወዲኡ ንስኻ ጌና ደው ኢልካ ከለኻ ኣብታ ዘለኻያ እንተ ደኣ በጺሑ፣ ኣብዛ ግዜ እዚኣ ንስኻ እምበኣሪ ከም ኢማም ሕጂ ኣብ ቅያም ከም ዘሎ ስለ ዝፈለጥካ፣ ንስኻ እውን ኣብ ቅያም ስለ ዝጸናሕካ ምስኡ ተኸቲልካዮ ጥራሕ ስገድ ኢኻ። ምስ ወደአ ሰላም ዓለይኩም ምስ በለ እዛ ረክዓ እዚኣ ተምጽኣ ማለት እዩ። ነዓም። ከምኡ ድማኒ ከምኡ ደኣ መሰለ ኣብ ዝኾነ እዋን ኣብ ሰላት ከጋጥመካ እንከሎ እንተ ደኣ እታ ርኩዕ ወይ ሩኩን ካምል እንተ ደኣ ዘይኮይና ቅልጥፍ ቅልጥፍ ኢልካ ከተምጽኣ ትኽእል ኢኻ። ኢዘን እዚ ኢማም ናትኩም ደስግደኩም ዝጸንሐ ሰላሙ ዓለይኩም እንተ ደኣ ኢሉ ንስኻትኩም እውን ኣብ ስጁድ እንተ ደኣ ጸኒሕኩም ተመሊስካ ቅልጥፍ ቅልጥፍ ኢልካ ኣተሕያቱ ቀሪእካ፣ ከምኡውን ወላ እታ ሰላት ዓለ ነቢ እውን ብዝሓጸረት ጌርካ ሰላሙ ዓለይኩም ኢልካ ክትውድእ ምስኡ ትኽእል ኢኻ። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ጠበቕ ኣብ ማይ እንተ ደኣ ኣትዩ፣ እቲ ማይ ንጠሃራ ክትጥቀመሉ ትኽእል ዲኻ ወላ ነጅስ እዩ ዝብል ሕቶ ኣሎ። ጠብዓን እንተ ደኣ ዘይሞይቱ ጸገም የብሉን ማለት እዩ። ላኪን እንተ ደኣ ኣብኡ ሞይቱ ኸኒ፣ إذا كان الماء لم يتغير لا طعمه ولا ريحه ولا لونه بموت الوزغ فيه فهو طهور። እንተ ደኣ ጠበቕ ኣትዩ ጸኒሑካ ኣብቲ ማይ፣ ጣሃራ ክትገብረሉ ዝደለኻ። እሞ ድማኒ እንተ ደኣ ጨና ናይቲ ማይ ይኹን ወላ እውን ጣዕሚ ናይቲ ማይ ይኹን ወላ ሕብሪ ናይቲ ማይ እንተ ደኣ ዘይተቐይሩ እቲ ማይ ጣህር እዩ። ላኪን ካብዘን ሰለስተ ኣውሳፍ እንተ ደኣ ተቐይሩ ጸኒሑካ ግን እቲ ማይ ነጅስ እዩ ማለት እዩ። ኢማም ነወዊ ብዛዕባ ኣብ ናይ ጠበቕ እንታይ ይብሉ ማለት እዮም? ኣብ መጅሙዕ፣ وأما الوزغ فقطع الجمهور بأنه لا نفس له سائل። ፈሳሲ ደም የብሉን ጠበቕ ይብሉ ማለት እዮም። ولا نفس له سائل ድማኒ ሕክም ናቱ ኣኸፍ እዩ ዝኸውን ማለት እዩ። ኸፊፍ እዩ። ብፍላይ እንተ ደኣ ኣብ ርጉእ ነገር ከም ኣብ ጠስሚ ይኹን ወይ ኣብ ገለ እንተ ደኣ ጸኒዑካ ነቲ ኣብ ከባቢኡ ደሎ ጥራሕ ኣልጊስካ ክትጥቀመሉ ትኽእል ኢኻ ማለት እዩ። ኢዘን እንተ ደኣ ጣዕሚ ናቱ ይኹን ወይ ድማ ጨንኡ ወይ ድማ ሕብሩ እንተ ደኣ ዘይቀይሩ እቲ ማይ ጣሂር እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ሰላት ልጀማዓ ኮይና ብሓንሳብ ደቂ ኣንስትዮ እናሰገድና እንከለና ኣርባዕተ ረክዓ ኣስጊደየን ጌና ዘይወዳእኩ መሲሉኒ ናብ ሓምሸይቲ ምስ ተሳእኩ ደው ምስ በልኩ ተፈሊጡኒ ተመሊሰ። ብድሕሪኡ ድማኒ ስጁድ ሳሁ ገይረ እታ ሰላት ወዲአያ። ካብተን ተኸቲለናን ዝሰግዳ ዝነበራ ግን ቅልጥፍ ኢላ ሰላሙ ዓለይኩም ወራሕመቱላህ ኢላ ኣብ ክልቲኡ ወዲኣ። ብድሕሪኡ ድማኒ እንታይ ተረኺቡ ኢላትኒ። ኣነ ድማኒ ተመሊሰ ስጁድ ሳሁ ኣምፂኤ ወዲኤ። ንሳ እውን ከምኡ ምሳና ስለ ዝተኸተለትና እቲ ሰላሙ ዓለይኩም ብድሕሪ ምባላ ስለ ዝተዛረበሲ እቲ ሰላት ከመይ እዩ ዝብል ሕቶ ኣሎ። ጠብዓን ጅምሁር ኣህል ልዕልም እንታይ እዮም ድብሉ? أن التسليمة الواحدة كافية። ሓደ ሰብ እንተ ደኣ ሰላሙ ዓለይኩም እንተ ደኣ ኢሉ ንየማኑ ንሳ እታ ዋጅብ፣ እታ ካልኣይቲ ሱና እያ ይብሉ ማለት እዮም ዝበዝሑ ዑለማ። ላኪን ክኸውን ዘለዎ ኩላ ግዜ ኣብ ብዛዕባ ናይ ተስሊም እንተ ደኣ ኮይኑ ክልቲአን ከተምፅአን እዩ ደለካ። ኩላ ግዜ ኣብቲ ናይ ረሱል ዓለይሂ ሰላቱ ወሰላም ሰላቶም ንዓም ገለገለ ኣሓዲስ እኮ ወላ እንተሃለወ ኣብ ኩሉ ሰላቶም ሰላት ኣብ ደስገድሉ ነቢ ዓለይሂ ሰላቱ ወሰላም ክልተ ግዜ እዮም ሰላመት ድመልሱ ነይሮም። ولذلك صلوا كما رأيتموني أصلي ኢሎም። ከምታ ክሰግዳ ዝረኣኹምኒ ስገዱ ስለ ዝበሉ ክልቲአን ተስሊም ክንገድፈን የብልናን። ላኪን ከም ዋጅብ ኣየነይቲ እያ እንተ ደኣ ተባሂሉ እታ التسليمة الأولى ንሳ እታ ዋጅብ። እዘን እታ ሰላት ምስ ጀማዓ ዝተሰገደት ኢንሻ ኣላህ ሰሒሓ፣ ሊኣኑ ብስጁድ ሳህው ስለ ዝተዓረየት። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ المرأة عورة إلا وجهها وكفيها ዝብል ከመይ ናቱ ትንታኔ ዝብል ኣሎ። نعم، هذا كلام الفقهاء። ጓል ኣንስተይቲ ክትሰግድ እንከላ ኩሉ ሰውነታ ክትሽፈን ኣለዋ። إلا وجهها ድብሉ ኣለዉ ዑለማ። إلا وجهها في الصلاة፣ ገጻ ግን ኣይትሽፈንን እያ ይብሉ። ገሊኦም ድማኒ إلا وجهها وكفيها፣ ብጀካ ገጻን ክልተ ጉንቦ ኢዳ እንተኾይኑ ካሊእ ኩሉ ክትሽፈን ኣለዋ ዝብሉ ኣለዉ። ገለ ድማ እንታይ ይብሉ? إلا وجهها وكفيها وقدميها፣ ብጀካ ገጻን ክልተ ጉንቦ ኢዳን ክልተ ጫፍ ኣእጋራ እንተዘይኮይኑ ካሊእ ኩሉ ክትሽፈን ኣለዋ ዝብሉ ኣለዉ። ላኪን ገለ ብዙሓት ዑለማ እውን ላ ቀደመይን ካብቲ ክሽፈን ደለዎ እዩ፣ ኣእጋራ እውን ክትሸፈን ኣለዋ ይብሉ ማለት እዮም። ክልተ ኢዳ እንተ ደኣ ተኸዲኑ እውን ዝበለጸ እዩ። ገጻ ላኪን ክትሽፈን የብላን። ኢላ ዘይማሕረማ እንተ ደኣ ኣለዉ ኮይኖም ክትሽፈን እንተዘይኮይኑ ገጻን ክልተ ጉንቦ ኢዳን ከፊታ ትሰግድ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ أبناء زوجها ደቂ ሰብኣያ ስኒ ካብኣቶም ክትሕጀብ ድዩ ዘለዋ ወላ ናታ ማሕረም እዮም ካብኣቶም ኣይትሽፈንን እያ ዝብል ሕቶ ኣሎ። ነዓም፣ ንሶም ማሕረማ እዮም፣ ደቂ ሰብኣያ ማሕረማ እዮም። ካብኣቶም ክትሽፈኒ ኣለኪ ኣይትበሃልን እያ ማለት እዩ። ሊኣነሃ ዘውጀት ኣቢህም፣ ሰይተቦኦም እያ ትኸውን ደላ ማለት እዩ። ወረቡና ዓዘ ወጀል ወላ ተንኪሑ ማ ነከሐ ኣባኡኩም ሚነ ኒሳእ ኢሉ። ኣቦታትኩም ዝተመርዓወን ክትመርዓዋ ሓራም እዩ ኢሉ ረቡና ዓዘ ወጀል። ኢዘን ወላ እኮ እንተ ደኣ ጠሊቕዋ እቶም ደቂ ሰብኣያ ማሕረማ እዮም። ወላ እውን እቲ ዝተመርዓዋ እውን እንተ ደኣ ሞይቱ እውን ደቂ ሰብኣያ ናታ ማሕረማ እዮም። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሐመድ።